ترئيو حدش ملكفت حمام عصو أب هاجرنا بلعلي 9 مئتاويت كم زجودله تبصابات منستر طعنا يحبرون نازي عملكيتو غازيتنيا هابتم فرزجي نزدالو تبصاب ليديا تخل مريم كتقربها أب هاجرنا تريو حدش ملكفت حمام عصو بالعلي 9 مئتاويت كم زجودله أم منستر طعنا دايركتور جنفر مقططار تمحلالف حمامات دكتور أرأيا برهانة حبيروم بمسرت حبريتا دكتور أرأيا أبشحن 998 ملكفت حمام عصو 257 كاب حدا شح زنبرة أب كل تشحن 15 نب 10 كاب حدا شح كم زقودله بس حمام زي سعب مودما كاب بادو نطب خلته نبادو نطبي بادو خلته كاب حدا شح نكيوم أب كل تشحن 16 أب بهريات حمام عصو زترأي اللوطي أب مكتتال التحمام تأجن فتيرو من بارز تقاس دكتور أرأيا بستجبره قلطف مصنعتن جبر ملسنجنا حدثت ممرمر مسارحيات بمتتتاو اتمسرح كم قدمو بتصبو إسلاسل مهلا وحبيروم أنا كلشين 16 كابتنا إذا حلف عمت حسب قلت لي زدي ولا عمت نيرا مالتي إذن تاي تمنت صري أبو زحوة هذا تاي نبرن قالون أقسمنا قايهم حرون برتع ما يسلز نبرن بعد جندا بزح حزب لا عصو نيرو بس ما حدا خبط يزور سخو نيرو مالتي حجز انتاي زرينا عصو خمس كل جزء أقول لي مو عصو يلن زي كنا عصو بزخون أوان كل على دخل حمام مهانو فليتو كل سبت زاد اللي مكلا خلق قبر عنه مالتي كم كل جزء شللت لوق ساعة كنا ده شغلك يرافت قبر مالتي حجو خمس لزخونة سجاب نابزيرو تبصحات حمام كل جزء تنايم قط أرحيل لها تحيل ولا كمالتي سبب لامس هذا كسالو سبرايز قبر له كوابي خطر له ده حامي بدو ما قلتي هنا حكمنا خيدو خفوس قال الله مالتي حجتنا من تصري زنبره صقم اوريدي تعريت صقم امتى مهون تفليتو حدش بمرمرت اتاتيو ناب كل بوتا تزرغي حلو مالتي اذا حدا حتى عبيتي بدوهات ناي 2016 زنبره مالتي حمام عصو بوحدة بزي سلاسل مدبات تقريتا كبابي قبوء تتقامنت نامسيا ننصق تقرط انطو مدهانيتن قلطف حكمناوي مرمران كنكلاخلو زكا الحمام مخانو بمحبار دما اب 2016 استعدله استات 1.5 مليون نامسيان ببكبابيو بمحدارات زوده بوفراتات تقريتن دما ابز مدايزي عبا ابركتو كم زقبره ابريهم دكتور أرأيا برهانة أموداتا قبو مسارحي ممرمر حمام عصو زعاتقو أستاد حدا شحكي إلاتات حكمنا أما لا هجر توافيرهم أما كتتال التحمام ينطفو خمزلو بمحبار زغونا من كتاتنا التحمام يخون رسني تسمعوا زيغا قلت في حكمنا ومرمرا خقبر تقويعهم زغونا ملكتنا عصو تليكا قلتيفكا عن تسيركا كتحكم كلا لك لازم مقبار دما سبات تحكمنا هاي رحقامون درجة أمولا هاجر لعلة شعات ميديم شح زغانو أجر حكاية مالو مالتي ممرمري عتي قمم مدهنت عتي قمم كل سبب كبابيو حكام يخليو مالتي بايتو زوادبوب معقاب بهرياو ጸጋታትና እምነኹርና ዕምዕባልና ብዝብል ቴማ መበል 16 ስሩዕ አኺባኡ ብኽልተ መጋቢት ኣብ ከተማ መንደፈራ አቃኒዑም አቦ ወንበር ባይቶ መምህር ወልዳይ ገብረ ኣብ ዘስምዑ ቃል መምሕያሽ ደረጃ መነባብሮ ህዝቢ ኣብ ማሕበራውን ቁጠባውን አገልግሎታት ኣብ ዝግበር ለውጥታት ዝምርኮስ ምዃኑ ጠቂሱ ብኩለን አካላት መንግስትን ግንባርን ዝተዓሙ መደባት እወታውን አሉታውን ሸነኻቶም ተለልዩ ንዝበለጸ ዕዮ ብዝድርኹ ብውህደት ክስርሓሎም ኣዘኻኺሩም ኣብ ዝሓለፈ ዓመት ኣብ አገልግሎታት ጥዕናን ትምህርትን ከምኡውን ኣብ ምዕቃብ ባህርያዊ ጸጋታት ዝተሰላሰሉ መደባት አንፈት ብሩህ መጻኢ መንባሮም ዝጠቐሰ መምህር ወልዳይ ኣብ ገለ ከባቢታት ብልዑል ወጻኢታት ዝተሃንጹ ፕሮጀክታት ማይ ብሰንኪ ሸለልትነትን ጉድለት ምሕደራን አገልግሎቶም ከምቲ ዝድለ ስለ ዘይኮነ ኣቓልቦ ክግበረሎም ከም ዝግባእ ኣስሚሩሎም بزيكازي ህዝቢ አገዳስነት ባህርያዊ ጸጋታት ብግቡእ ተገንዚቡ ካብ ዕንወት ንምክልኻል ከካይዶ ጽንሕ ንጥፈታት ብዝተጸንዐን ዝተወደበን አገባብ ክስርሓሉ አተሓሳሲቡም ኣብ ተኣኺባ ዝተሰፈላለያ ትካላት መንግስቲ ኣብ 2016 ናይ ዘሰላስሎ ስራሕ ገምጋም ቀሪቡም አባላት ባይቶ ድማ ኣብ ዝቀረበ ገምጋም ድሕር ዘካይድ ወዘተ ቆልዑን መንእስያትን ኡሩም ስነ ምግባርን አካዳሚያዊ ብቕዓትን ንኽህልዎም ወለዲ ዝለዓለ ሓላፍነት ክስከሙ ህዝቢ ኣብ ምስፋን ጸጥታን ርግኣትን ምስ ፖሊስ ዘሎ ምትሕባር ክሕይል ኣብ ምሕያል ኣብያተ ትምህርቲ ድማ ተሳትፎ ክዕዝዝ ዝብሉ ልባዋታት አቅሪቦም ኣብ ማሕዳር ዘዋደቡ አቶ ኤፍሬም ገብረ ክርስቶስ ኣብ ዘስምዑ ቃል ትግባርን ውጥናትን መንግስቲ ንምርግጋጽን ጠለባት ህዝቢ ንምምላእን ተራን አበርክቶን አባላት ባይቶ ወሳኒ ምዃኑ ጠቂሱ ኣብ በበይኑ ከባቢታት ዝተዋደዱ ትካላት ማሕበራዊ አገልግሎት ቀጻልነቶም ክወሓስ ከምኡን ግብሪ መንግስቲ ኣብ ግዜኡ ንምእካብን መምርሒታት ብግቡእ ንኽትግበሩን ኩሉ ኣካል ብውህደት ክሰርሓሉ ኣተሓሳሲቡ
ብምትሕባር ኤርትራውያንን ኢጣልያውያንን ክኢላታት ስነ-ጥንቲ ኣብ ዞባ ሰሜናዊ ቀይሕ ባሕሪ ብዝካየድ ዘሎ ዳህሳስ ዓብዪ ኣገዳስነት ዘለዎም ጥንታውያን ኣሰራት ይርከቡ ከም ዘለው ተገሊጹ። እቶም ኣብ ከባቢታት ኣዱሊስን ቡያን ኣብ ኩዕታ ሓደስቲ ርኽበታትን ምጽጋን ዝዓነውት ቅርስታትን ዝሳተፉ ዘለው ሞያውያን ዘሰላስልዎ ዘለው ስራሕ ኣብ ትርእስቲ ኣብ ታሪክ ፍልቀት ወዲሰብ ከይተመልአ ፀንሕጋግ ዘጽብብ ርኽበታት ዓብ ናይ ምልውዋጥ ተመክሮ ባይታ ፈጢሩ ከም ዘለውን ዝግለጽ ሓላፊ ቤተ መዘክር ዞባ ሰሜናዊ ቀይሕ ባሕሪ ኣቶ ዮሃንስ ገብረየሱስ ንኤሪና ኣብ ዝሃቦ ሓበሬታ ዕላማት ዝካየድ ዘሎ ዳህሳስ ጥንታዊ ታሪክ ኤርትራ ብዝግባእ ዳህሲስካ ንምዕቃብን መስሕብ በጻሕትን ምግባሩን ምዃኑ ጠቂሱ በቲ ዛጊድ ተኻይዱ ዘሎ ኩዕታ ጥንታዊ ዘቤታዊ ናውትን ስብርባር ሓወልትታትን ተረኺቡ ከም ዘሎ ሓቢሩ ኣብ 2015 ኣብ ኣዱሊስ ብዝተኻየደ ዳህሳስ ኣብ 4ን 5ን ክፍለ ዘመን ዝተሰርሐ ቤተ ክርስቲያን ኣስከሬን ወዲሰብ ከምኡውን ሰናቲን ቅርስታት ከም እተረኽበ ዝጠቐሰ ኣቶ ዮሃንስ ነበርቲ ናይቲ ከባቢ ኣብ ዕቃበ ጥንታዊ ታሪኻውን ቦታታት ብዝተኻየደሎም ጎስጓሳትን ብዝነበሮም ባህልን ኣብ ትዕማም ጽቡቕ ምትሕባር ይርእዩ ከም ዘለው አብሪሁም ኣብ ትዕማም ዝነጥፍ ዘሎ ጉጅለ ኢጣልያውያን ክኢላታት ስነ-ጥንቲ መሪሑ ዝመጸ ሚስተር አንጆሎ ካስቲሎኒ ብወገኑ ኣገደስቲ ርኽበታት ይድህሰሱ ከም ዘለው ብምሕባር ንተራ ኤርትራውያን ክኢላታት ብኣድናቆት ገሊጹ ጥንታዊት ወደብ ኣዱሊስ ካብ 2000 ዓመተ ቅድሚ ልደተ ክርስቶስ ኣብቲ ኣብ መንጎ ኣፍሪቃን ምድሪ ዓረብን ኤስያን ዝግበር ዝነበረ ንግዳዊ ንጥፈታት ቀንዲ መራኸቢ ኮይና ተገልግል ከም ዝነበረት ታሪኻዊ ጽሑፋትን ኣሰራትን የረጋግጹ ኣብ መንጎ መንግስታት ኤርትራን ህዝባዊት ሪፐብሊክ ቻይናን ብመሰረት ዝተበጽሐ ምርድዳ ኣብ 2013 ኣብ ትሕቲ ሃገራዊ ኮሚሽን ላዕለዋይ ትምህርቲ ብወግዒ ዝተኸፍተ ኢንስቲትዩት ኮንፊሽየስ ዘገልግል ህንፃ ንምስራሕ ዝወፀ መደብ ንምትግባር ሎሚ 5 መጋቢት እምነ መሰረት ተነቢሩ ኣብቲ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መደረ ኣብ መንጎ ኤርትራን ህዝባዊት ሪፐብሊክ ቻይናን ዘሎ ዝምድናን ገስጋሱን ድሕሪ ምግላጽ ኣብ መዳይ ትምህርቲ ዝግበር ዘሎ ምትሕባር ኣካልናቱ ከም ዝኾነ ብምጥቃስ እቲ ዝህነጽ ኢንስቲትዩት ንዝጸንሐ ዝምድናን ምትሕጋዝን ናብ ዝለዓለ ደረጃ ዘደይብ ከም ዝኾነ ሓቢሩ ኣምባሳደር ህዝባዊት ሪፐብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ብወገኑ እቲ ኢንስቲትዩት ንምስራሕ ዝወፀ መደብ ንምትግባር መንግስቲ ኤርትራ ንዝገብሮ ምትሕባር ድሕሪ ምስጋን መስርሕ ህንፅኡ ምስተዛዘመ ኣብ ትምህርታውን ባህላውን መዳያት ዓብዪ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ እዚ ኣስታት 4 ሚልዮን ዶላር ዝውድእ ህንፃዊ ስራሓት ኣብ ልዕሊ 2500 ትርቢዒት ሜትር ዝስራሕ ህንፃ ንመምሃሪ ቋንቋን ባህልን ቻይና ከምኡውን ንመምህራን ዘገልግልን ካልእ ክፍልታት ከም ዘጠቓልል ዳይሬክተር እቲ ኢንስቲትዩት ዶክተር ዋንግ ዢያኦህዋ ንኤሪና ኣብ ዝሃበቶ ሓበሬታ ኣረዲኣ ኣብቲ ናይ ምንባር እምነ መሰረት ስነ ስርዓት ሚኒስተር ዜና ኣቶ የማነ ገብረ መስቀል ሚኒስተር ሕርሻ ኣቶ ኣረፋይ ነበርሀ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ፕሮፌሰር ታደሰ መሓሪ ዝርከቦም ሰበስልጣን ተረኺቦም ነይሮም ደቂ ኣንስትዮ ንምዕባልአን ሓለኽቲ ዝኾኑ ድሑራት ልምድታት እናወገዳ ብንጡፍ ተሳትፎአን ኣብ ኩሉ ሃገራዊ መደባት ይዋስኣ ከም ዘለዋ ዝፍለጥ እዩ እዚ ድማ ውፅኢት ንቕሓትን ውዳበን እዩ ነዚ ንምድርፋዕ ዝሕግዝ ርክበት ኣብ ዝተፈላለየ ነዚ ንምድርፋዕ ዝሕግዝ ርክባት ኣብ ዝተፈላለየ ከባቢታት ተኻይድሎ ወከልቲ ኤሪና ንዘዳለዎ ጸብጻብ ኤርሚያስ ገብረ ልዑል ከቅርቦ እዩ ውዳበታት ደቂ ኣንስትዮ ብምድንፋዕ ኩለ መዳዮ ተሳታፍነት ንምሕያል ዝሕግዝ ርክባት ኣብ ዞባ ማእከል ከምኡውን ኣብ ንኡሳን ዞባታት ዓዲ ኋላን ድገን ተኻይዱ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ካብ ዝተፈላለዩ ኣካላት መንግስትን ግንባርን ዝመጻ ደቂ ኣንስትዮ ብ28 ለካቲት ኣብ ዝወደቦ ኣስተምህሮ ተጋዳሊት ሰናይት ልጃም መሰላት ደቂ ኣንስትዮ ብመንጽር ፖሊስን ሕግታትን መንግስቲ ኤርትራ ዝምልከት ሰፊሕ መብርሂ ኣቕሪባ ኣብ 1994 ኣስታት 1600 ዝነበረ ኣፍልጦ ደቂ ኣንስትዮ ኣብ ማዕርነተንን መሰላተንን ኣብ 2015 ናብ 85 ሚታዊት ክብ ከም ዝበለ ዝጠቐሰት ተጋዳሊት ሰናይት ደቂ ኣንስትዮ ብንጡፍ ተሳትፎን ኣብ ኩሉ ሃገራዊ መደባት ማዕርነተን ከረጋግጻ ኣዘኻኺራ ፕሬዝደንት ሐማደ ወይዘሮ ተኻ ተስፋ ሚካኤል ቦገና ቅድሚ ሰውራዊ ምንቅስቓስ ዝነበረ ማሕበራዊ ስርዓት ንደቂ ኣንስትዮ ከም ዘፍርያ ዝጥምት ጾታዊ ኣድልዎ ዝዓብለሎ ምንባሩ ምዝኸር መንግስቲ ኤርትራ ደቂ ኣንስትዮ ከም ፍርቂ ኣካል ሕብረተሰብ ኣብ ኩሉ መዳይ ከድምዓ ከም ዝኽእላ ከም ዝኣምንን ብግብሪ ይሰርሓሉ ከም ዘሎና ረድያ
ተሳተፍቲ ኣብ ዝሃብ ወሪቶ ደቂ ኣንስትዮን ምዕባለን ሓለኽቲ ዝኾኑ ድሑራት ልምድታት ኣለልየን ንለውጢ ኣብ ዝገብሮ ቃልሲ ደቂ ተባዕትዮ ኣብ ጎነን ኮይኖም ክድግፎን ተላብየን ብሓደ መጋቢት ኣብ ዓዲ ኋላ ኣብ ዝተኻየደ ተመሳሳሊ ኣኼባ ሓላፊት ሓማደየ ዞባ ደቡብ ወይዘሮ ኣበራሽ ሽብታይ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ዘኸትሎ ጥዕናዊ ፀገማት ንምውጋድ ኣብ ኩሉ ገጠራት ሰነድ ናይ ክብሪ መዝገብ ንምትእትታው ንቕሓት ደቂ ኣንስትዮ ክብ ንምባል ከምኡውን ቁጠባዊ ዓቕመን ክብ ንምባል ብዕቱብ ክስራሓሉ መደብ ተታሒዙ ከም ዘሎ ሓቢራ ኣብ ንዑስ ዞባ ድገ ምምሕዳር ከባቢ ሓሻኪቶ ኣብ ዝተገብረ ርክብ ድማ ሓላፊት ሓማደየ ኣብቲ ንዑስ ዞባ ወይዘሮ ኣምና ስዒድ ንተራ ኤርትራዊት ጓል ኣንስተይቲ ኣብ ምምፃእን ምውሓስን ናጽነትን መደባት ሃገራዊ ልምዓትን ብሰፊሕ ድሕሪ ምብራህ ንቑሕ ውዳቤ መሰረት ኩለ መዳቤ ተሳትፎ ስለ ዝኾነ ልዑል ግምት ሂበን ክጻዕራሉ ኣዘኻኺራ ኣብ ዞባ ዓንሰባ ንኡስ ዞባ ሰልዓ ዝውሃብ ኣገልግሎት ጥዕና ንምምላእ ብዝካየድ ዘሎ ጻዕሪ ኣብ ስራሕ ንዘላ መደበር ጥዕና ቤተ ፈተነ ማለት ላቦራቶሪ ይህነጸላ ኣሎ እቲ ድሮ 80 ሚታዊት ካብ መስርሕ ህንጸቱ ዝተዛዘመ ቤተ ፈተነ ኣገልግሎት ምስ ጀመረ ከጋጥም ዝጸንሐ ጸገማት ብምቅላል ሕማማት ብኣጋን ምንጻርን ንምፍዋስን ኣስተዋጽኦ ከም ዝገብር ሓላፍታ መደበር ጥዕና ነርስ ዘመንፈስ ገብረ ልዑል ሓቢሮም መደበር ጥዕና ሰልዓ ክፍልታት ክንክን ነፍሰ ጾራት መመርመሪ ተመላለስቲ ሕሙማት كتابة متأبي حراسات مولدان فارماسي مدكس حمومات التتقالل كوينا وخل من منجوت حاوت ساعات أمبولانسن كال مسارتاو مسالتاتن اللوام